ክቡራት ተዓዘብቲ፣ ሎሚ ኣብ መደብ ሳይዳ ዓዲመያ ዘለኹ በዓልቲ ሞያ ጥዕና፣ ክኢላ መወለዳን ነርስን ስነ ጥበባዊትን እልልታ ኣብርሃም ትበሃል። እልልታ፣ እንቋዕ ደሓን መጻኺ። ስለቲ ዝሃብክና ዕድል ከኣ ነመስግነኪ። እልልታ፣ ቅድሚ ሕጂ ዝጸሓፍክየን ሰለስተ መጻሕፍቲ እንዲኺ ኣዳሊኺ ዘለኺ። እታ ቀዳመይቲ ክንክን ጥዕና ኣብ ግዜ ጥንስን ሕርስን ድሕሪ ሕርስን ትብል ንመዘኻኸሪ። እዛ መጽሓፍ እዚኣ ብሰለስተ ቋንቋታት ተተርጒማ ኣላ። ብቋንቋታት ኩናማ፣ ናራ፣ ትግረ። ብጣዕሚ ጽቡቕ፣ ስፍሕ ዝበለ ተቐባልነት ወይ ስፍሕ ዝበለ ኣፍልጦ ብዛዕባ እዛ መጽሓፍ እዚኣ ይህሉ ኸውን ኢልካ ኢኻ ትግምት። ፍርያምነት ብመደብ እውን ጽሒፍኪ ኣለኺ። ብጣዕሚ ጽቡቕ። እዛ ሕጂ ኣራኺባትና ዘላ ብ3 ሕዳር ኣብ ሃኮሰኤ ዝተመረቐት ሕልሚ ሳራ እያ ትብል። መጀመርያ እንቋዕ እሞ ሓጎሰኪ። ነዚ ምብቃዕኪ ቀሊል ኣይኮነን። ሕልሚ ሳራ ብዛዕባ እንታይ እያ ትገልጽ? ኣራይ፣ ብቐዳምነት ማና ነዚ ዕድል ዝሃብክኒ ከምኡውን ሚኒስትሪ ዜና ብጣዕሚ የመስግን። እዛ ሕልሚ ሳራ ትብል መጽሓፍ ብዛዕባ ኣብ ትሕቲ ዕድመ መርዓ ክስዕቡ ዝኽእሉ ጸገማት፣ ብፍላይ ከዓኒ ኣብ ጓል ኣንስተይቲ ትሕቲ ዕድመ ዝተመርዓወት ኣብቲ ኩነታት ጥዕናኣ፣ ሓፈሻዊ ኣካይዳኣ፣ ከምኡውን ኣብ ግዜ ሕርሲ፣ ጥንሲ፣ ከምኡውን ድሕሪ ሕርሲ ክስዕብ ዝኽእል ጸገማት እትገልጽ እያ። ትሕቲ ዕድመ ክትብል ከለኻ ሕጂ ክንደይ ማለት እዩ? ካብ ክንደይ ክሳብ ክንደይ? ሕጂ ትሕቲ ዕድመ ክንብል ከለና ኩሉ ግዜ ትሕቲ 18 ዝዕድሚኡ ሰብ ትሕቲ ዕድመ እዩ። ብምግላጽ ከዓኒ ቆልዓ እዩ ማለት እዩ። ስለዚ ትሕቲ ዕድመ እንብሎ ትሕቲ 18 ዕድመ ዘለዎ ሰብ ትሕቲ ዕድመ ይበሃል። ንኽልቲኡ ጾታ ድዩ? ትሕቲ ዕድመ ክንብል ከለናስ መብዛሕትናስ ንደቂ ኣንስትዮ ጥራሕ ዝምልከት ይመስለካ። ትሕቲ ዕድመ ግን ንኽልቲኡ ጾታ ድዩ? ትሕቲ ዕድመ ክንብል ከለና ንኽልቲኡ ጾታታት ኣዝዩ ሃሳዪ እዩ። ንጓል ይኹን ንወዲ ተባዕታይ ንኽልቲኡ። ሕጂ ኣብ ትሕቲ ዕድመ መርዓ ክንብል ከለና ከዓኒ ንኽልቲኦም እኳ ኣዝዩ ሃሳዪ እንተኾነ፣ እንተኾነ ግን ጓል ኣንስተይቲ ምስ ዘለዋ ትዕድልቲ ናይ ጥንሲ፣ ሕርሲ፣ ድሕሪ ሕርሲ፣ ከምኡ እውን ምሕብሓብ፣ ምዕባይ ህፃን ዝያዳ ነታ ጓል ኣንስተይቲ የጥቅዕ። ስለዚ ትሕቲ ዕድመ መርዓ ንኽልቲኡ ጾታታት እኳ ብማዕረ ኣገዳሲ እንተኾነ፣ ብዝያዳ ግን ነታ ጓል ኣንስተይቲ ኣዝዩ ሃሳዪ እዩ። ትሕቲ ዕድመ መርዓ ኣብ ግዜ ጥንሲ፣ ሕርሲ ሳዕቤን ኣለዎ። እንታይ እዩ እቲ ሳዕቤኑ? እስከ ቁሩብ። ሕጂ ትሕቲ ዕድመ ክንብል ከለና ሓደ እቲ ኣካላውን ኣእምራውን ዕቤትን ምዕባለን ናይቲ ሰብ ገና ኣይተወደአን ዘሎ። ገና ኣብቲ ዝግባእ ኣይበጽሐን። ስለዚ ኣብዚ እዋን እዚ እንድሕር ደኣ መርዓ ተኻይዱ፣ ብፍሉይ ሕጂ ንጓል ኣንስተይቲ ማለት እዩ፣ ምስ ጥንስን ሕርስን ድሕሪ ሕርስን ዝተኣሳሰሩ ብዙሓት ጸገማት ኣለዉ ማለት እዩ። ሕጂ ኣብ ትሕቲ ዕድመ ዝተመርዓወት ጓል ኣንስተይቲ ሓደ መጀመርያ ክንሪኦ ዘለና፣ እዛ ጓል ኣንስተይቲ እዚኣ ካብ ትምህርቲ እያ ትወፅእ ዘላ፣ ድሮፕ ኣውት ትገብር ኣላ ማለት እዩ። የላን ካብ ትምህርቲ። ሕጂ እቲ ዘይምምሃራ ሓደ ዓቢ ሃስያ እዩ ማለት እዩ። ምስኡ ድመፅእ ሓንቲ ጓል ኣንስተይቲ እንድሕር ደኣኒ ፅግያት ጀሚርዋ ክትጠንስ ትኽእል እያ። ስለዚ ምጅማር ፅግያት ንሓንቲ ጓል ኣንስተይቲ ከም እኹል ደረጃ ዕብየት ጌርና ክንወስዶ ኣይንኽእልን ኢና። ጓል ኣንስተይቲ ፅግያት ስለ ዝጀመራ ንጥንስን ሕርስን ድሕሪ ሕርስን ንኻልእ ናይ ሓዳር ታሽሙ ብቕዓት ኣለዋ ክንብል ኣይንኽእልን ኢና። ሓደ እቲ ኣካላታ ከምቲ ዝበልናዮ ቀዲምና ብግቡእ ኣይዓበየን ኣሎ፣ ጎሎታት ኣይዓበዩን ኣለዉ፣ ኣእምሮኣ ኣይበሰለን ኣሎ። ስለዚ እዚ ኩሉ ጸገማት ኣለዋ። ካልኣይ ምስቲ ካብ ቤት ትምህርቲ ምውፃኣ እውን ድንቁር እያ ማለት እዩ። ኣብ ንኡስ ዕድሚኣ እያ ደላ። ሕጂ ምስዚ ኩሉ ተኣሳሲሩ ኣብ ግዜ ጥንሲ እዛ ጓል ኣንስተይቲ እዚኣ እንድሕር ደኣ ሓገዝ ዘይረኺባ፣ ባዕላ ንክንክን ቅድሚ ጥንሲ ምኻድ፣ እንታይ ክገብር ኣለኒ ዝብል፣ እንታይ ክበልዕ ኣለኒ፣ ከመይ ክኸውን ኣለኒ፣ ኣብ ግዜ ጥንሲ ክትገብሮ ዘለዋ ነገራት ኩሉ ክትፈልጦ ኣይትኽእልን እያ። ብኻልኣይ ደረጃ እውን ኣካላታ ገና ኣብ ዕቤትን ኣብ ምዕባለን ስለ ዘሎ፣ ብዙሕ ዓይነት መኣዛታት ምግቢ እዩ ክጠልብ ማለት እዩ። ንክትዓቢ መኣዛዊ መግብታት የድልየካ። ካልኣይ ጠኒሳ ኣላ። እቲ ቆልዓ እውን ከምኡ መኣዛዊ መግብታት ክደሊ እዩ ማለት እዩ። ስለዚ ኣብ ግዜ ጥንሲ ኣብ ብዙሕ ጸገማት እያ ትኣቱ። እዚ ከም ውጽኢቱ ድማ ትሑት ሚዛን ዘለዋ ቆልዓ ናይ ምውላድ፣ ግዜኡ ቅድሚ ምእካሉ ዝመጽእ ሕርሲ ክመጽእ ይኽእል፣ ግዜኡ ከይኣኸለ። ከምኡውን ኣኔምያ ወይ ከዓ ትሑት ናይ ደም፣ ከምኡውን ልዑል ጸቕጢ ደም ከጋጥማ ይኽእል ማለት እዩ። ስለዚ እዚ ከዓኒ ነቲ ግዜ ጥንሲ ኣዝዩ እንታይ ይገብሮ? ሕልኽላኻት ይፈጥር ወይ ከዓ ጸገማት ይፈጥር። ልክዕ ከምተን ካልኦት እውን ልዕሊ ዕድመ ዝጠንሳ ኣዴታት ኣብ ግዜ ጥንሲ ክረአ ዝኽእል ጸገማት፣ ከምኡውን እንደገና ከዓ እሳ እውን ትሕቲ ዕድመ ምዃና ከዓ ዝያዳ ከዓ ንብዙሕ ጸገማት ዝተቓልዐት እያ። ስለዚ እንድሕር ደኣ ትሑት ሚዛን ዘለዎ ቆልዓ ቅድሚ ግዜኡ ዝውለድ፣ ሕርሲ እንድሕር መጺኡ፣ ልዑል ጸቕጢ ደም፣ ደም ዋሕዲ እንድሕር ደኣ ኣማዕቢላ፣ እዚ እቲ ዓብዪ ጸገም ኣብ ርእሳን ኣብቲ ቆልዓን፣ እቲ ቆልዓ ንባዕሉ ትሑት ሚዛን ዘለዎ ቅድሚ ግዜኡ እተወልደ እንድሕር ኮይኑ፣ ምስ ተወልደ ንብዙሕ ጸገማት ዝተቓልዐ እዩ። ናይ ምዕባይ ተኽእሎኡ ኣዝዩ ትሑት እዩ። እንድሕር ዓብዩ ከዓ ብዝተፈላለየ ዓይነት ሕማማት ይጥቃዕ እሞኒ ነቲ ዕቤትን ምዕባሊኡ እውን ኣዝዩ ሃሳይ ይኸውን ማለት እዩ። ስለዚ እዛ ጓል ኣንስተይቲ እንድሕር ደኣ ሓሪሳ እውን ብግቡእ ሓዳር ኣብ ምእላይ፣ ቆልዓ ኣብ ምሕብሓብ፣ ኣብ ምዕባይ፣ እቲ ዘድሊ ነቲ ቆልዓ ኩሉ ግዜ ምስ ተወልደ ቆልዓ እንዳዓበየ ኩሉ ኣካላውን ኣእምራውን ዕቤትን ምዕባለን እንዳኻዕባተ ክኸይድ እንከሎ፣ ዘድልዮ ነገራት ኣብ ምቕራብ፣ ኣብ ምምጋብ፣ ኣብ ምሕብሓብ፣ ከምኡውን ናይ ምዝርራብ፣ ኩሉ ኮታቲ ኣተዓባብያ ሕፃን ኣዝዩ ክጎድላ ክእል እዩ። በዚ ምኽንያት ከዓ እቲ ሕፃን ከዓኒ ድሩት ምዕባለ ዘለዎ ኣዝዩ ኣጸጋሚ ዝኾነ ሕፃን ክኸውን ይኽእል ማለት እዩ። ልዕሊ ኩሉ ከዓኒ ንሳ ንባዕላ ቆልዓ ብምዃና ቆልዓ ንኽትኣሊ ኣዝዩ እዩ ከጸግማ። ስለዚ ናይ ምንጽርጻር ተኽእሎታት ኣሎ። ነቲ ቆልዓ ብዝያዳ ሕጂ ብምጽራፍ፣ ብምህራም፣ ብኻልእ ካሊኣቲ ናታ ነገራት ኣብኡ ክትገብሮ ትኽእል። ስለዚ እዚ ነቲ ህፃን ኣዝዩ ይሃስዮ። ኣብቲ ጥዕናዊ ምዕባሊኡ ንዳሕራይ ክኾኖ ዝግብኦ ከዓኒ ትሑት ደረጃ ይህልዎ ማለት እዩ። ስለዚ ትሕቲ ዕድመ መርዓ ኣዝዩ ሃሳይ ምዃኑ ሓንቲ ቆልዓ ቆልዓ ከተዕቢ ሓዳር ክትመርሕ ኣይትኽእልን እያ። ሕጂ እቲ መርዓ ክንብል ከለና ሜቢ እቲ መርዓስ ናይ ሓንቲ መዓልቲ ኦኬዥን፣ ናይ ሓንቲ መዓልቲ ሓጎስን ደስታን እዩ። ሓዳር ክንብል ከለና ግን ካብኡ ፍልይ ዝበለ እዩ። ንምሉእ ህይወትካ ዝኣስር እሞ ከዓ ስድራ ቤት መስሪትካ ከዓኒ ካብ ስድራ ቤት ሕብረተሰብ ይወፅእ፣ ካብ ሕብረተሰብ ሃገር። ስለዚ እታ ስድራ ቤት ኣዝያ ኣገዳሲ እዩ ማለት እዩ፣ ንሃገር ይኹን ንዓለም እውን ይኹን። ስለዚ ኩሉ ግዜ ሓላፍነታዊ ስድራ ቤት ክንምስርት ስለ ዝግባእ ብዕድመ ዝበሰለት ኣዝያ ጓል ኣንስተይቲ ወዲ ተባዕታይ እውን ክኸውን ይግባእ። እዚ ምስዚታት ዝተኣሳሰር ኣብ ትሕቲ ዕድመ ዘሎ ጸገም ኣዝዩ ብዙሕ ስለ ዝኾነ ንኸምዚ ይገልጽ ማለት እዩ። ብስለት ይሓትት። ኣብ ሓዳር ክትኣቱ ወሊድካ ቆልዑ ክትከናኸን። ኣብቲ ሕርሲ ኸ እንታይ የጋጥመና? ኣብነት ሕክምና እንተዘይከይደ ኣብ ትሕቲ ሕክምና ተገላጊላ እውን ተሸገረ ዝገብርዎ ናቶም ጥበብ ኣለዎም። ግን ኣብ ገዛ በተን ልምዳውያን ዝሓርሳስ ኣይሰኣናን እየን። ትሕቲ ዕድመ መርዕዮም መን ክንሶም ብልምዳውያን መሕረስቲ ዘሕርስወን እውን ኣይሰኣኑን እዮም። ሕጂ ኣብ ሕርሲ ኣቐድም ኣቢለ ከም ዝበልክዎ ኣካላውን ኣእምራውን ዕቤትን ምዕባለን ናይዛ ጓል ኣንስተይቲ ገና ኣብ ደረጅኡ ይበፅሐን። ስፔሻሊ ከዓ ከም ጓል ኣንስተይቲ እሳ ትጠንስ፣ ትሓርስ፣ ድሕሪ ሕርሲ እውን ንሳ ኣብቲ ክንክን ኣላ ማለት እዩ። ሕጂ ኣብቲ ናታ ኣካላት ጎሎ ገና ዕቤትን ምዕባለን ኣይወድአን ናታ። ፅግያት ጀሚርዋ ኣሎ። ከም ጓል ኣንስተይቲ ቅኑዕ ዝኾነ መለክዒ ኢልና እንድሕር ወሲድናዮ ክኸውን ኣይክእልን እዩ። ገና እቲ ጎሎ ክሰፍሕ፣ ክዓቢ፣ ክድልድል ክኽእል ኣለዎ። ስለዚ እዚ ድማ ድሕሪ 18 ዓመት እዩ ትካየድ ማለት እዩ። ሕጂ ኣብ ግዜ ሕርሲ እንድሕር መፂና ኩሉ ግዜ ሕርሲ ክጅምር ከሎ ጎሎ ናይ ምምጣጥ ተኽእሎታት ኣሎ። ሕርሲ ምስ ጀመረ ጎሎ እቶም ጅማውቲ ኣብ መንጎ ጎሎ ዘለዉ ይምጠጡ እሞ ምስቲ ሕርሲ ነቲ ቆልዓ ከዓ ክወፅእ ይኽእል ማለት እዩ። ኣብዛ ጓል ኣንስተይቲ ግን ገና ዕቤቱ ስለ ዘይወድአ ነዚ መስርሕ እዚ ክኽተል ኣይክእልን እዩ ሕርሲ። ሕጂ ሕርሲ ዝጠልቦ ነገራት ኣለዉ። ኣብ እዋን ሕርሲ ዝካየዱ መስርሓት ናይ ሕርሲ ኣሎ። ሓደ እዚ ዝብለክ ዘለኹ ናይቶም ኣብ መላግቦታት ሪላክስ ኮይኑ ምምጣጥ ነቲ ቆልዓ ከዓ ክወፅእ ይኽእል ማለት እዩ። ኣብዛ ትሕቲ ዕድመ ዘላ ግን እኹል ደረጃ ዕቤት ናይ ጎሎ ስለ ዘየለ እዚ ፕሮሰስ እዚ ክካየድ ወይ ከዓ እዚ መስርሕ እዚ ክካየድ ኣይክእልን እዩ። ስለዚ ከም ውፅኢቱ እንታይ ይኸውን? እዛ ጓል ኣንስተይቲ ቀልጢፋ ናብ ሕክምና እንድሕር ደኣ መፂኣ ብቑዕ ዓቕሚ ሰብ፣ ክኢላታት ከምኡውን መሳርሒ ዘለዎ ቦታ ስለ ዝኾነ ሓገዝ ተገይሩላ ብፅቡቅ ክትሓርስ ትኽእል። ከም ትብልዮ ዘለኺ ግን ኣብ ገዛ እንድሕር ሕርሲ ፈቲና ሕርሲ ዝተናውሐ ይኸውን። ሕርሲ ክወስዶ ዝግብኦ ሰዓታት ኣሎ ማለት እዩ። ኣብ ቀዳማያ ትወልድ ዘላ ክንደይ፣ ኣብ ደጊማ ትወልድ ዘላ ሰዓታት ኣለዎ። ሶ ሕጂ እንድሕር ደኣኒ ነዊሑ ሕርሲ ፀኒሑ እውን ናብ ዕጉት የምርሕ ማለት እዩ። ስለዚ ዕጉት ሕርሲ እንድሕር መፂኡ ከዓኒ ምቕዳድ ማህፀን ክመፅእ ይኽእል። ማህፀን እንድሕር ተቐዲዱ ብብዝሒ ደም ይፈስስ። ቀልጢፋ ሕጂ እውን ናብ ሕክምና እንድሕር በፂሓ ክትድሕን ተኽእሎ ክህሉ ከይክእል እቲ ኣጋጢሙ ዘሎ ፀገማት እዩ ዝውስኖ። ሞት እውን ክስዕብ ይኽእል። ካብዚ ንስክላ እንድሕር ወፂኣ ወይ እውን ኣብ ገዛ ሓሪሳ ሞት ቆልዓ ክውለድ ይኽእል። ብድሕሪኡ እውን ካልእ ካልእ ፀገማት ከም ፊስቱላ ክስዕብ ይኽእል ማለት እዩ። ስለዚ እዚ እቲ ዓበየ ፀገማት ዝበዝሐ ኣብተን ትሕቲ ዕድመ ዝተመርዓዋ የጋጥም። ኣንበብቲ ከመይ ረኺቦማ እዛ መፅሓፍ እዚኣ? እወ፣ ሕጂ ኩሉ ግዜ እቲ ናይ ዕጋበት ናይ ሓደ ደራሳይ ወይ ፀሓፋይሲ ኣብ ኣንበብቲ ወሪዱ ተጠቂሞምሉ እሞ መልሲ ክትረክብ ከለኻ እቲ ናትካ ዕጋበትካ ማለት እዩ። ስለዚ ኣነ እውን ከም ዝረኣኽዋ ሲ ከምኡ እውን ግምት ኣይነበረንን። ብጣዕሚ ዳርጋ 98 ሚእታዊት ክብል ይኽእል ብጣዕሚ ፅቡቕ መሃሪ ከም ዝኾነ ካብ ብዙሕ ዘንበብዋ ሰባት እየ ዝረክብ ዘለኹ። ከምኡ ከዓ ሃናፂ ዝኾነ ርእይቶታት ከዓኒ እውን ይረክብ እየ። ብጣዕሚ ሕጉስቲ እየ ማለት እዩ። እስኺ ኸ ፅሒፍኪ ምስ ወዳእኪ ዓጊብክላ ዶ? ከምቲ እተፀበኽያ ኮይናትልኪ ዶ? ክትሰርሖ ከለኻን ክትፅሕፋ ክትደርሳን ምስ ተወደአትን ከመይ እዩ? እወ፣ ሕጂ ማለት ስነ ፅሑፍ ኣዝዩ ብጣዕሚ ፃዕሪ ዘድልዮ፣ ምሕሳብ ዘድልዮ፣ ኮፍ ኢልካ ንነዊሕ ሰዓታት ብዙሕ ነገር ዘድልዮ ነገር እዩ። ስለዚ ኣነ መጀመርያ ማለት እዚኣስ ሕክምናዊት መፅሓፍ እያ። ብሕክምና ተኣሳሲረ ኣብቲ ከም ክኢላ መወልዳን ኣነስ ኣብቲ ባይታ ዘጋጥመኒ ዝነበረ ፀገማት ብምዝርዛር ብሓደ ዛንታ ገይረ እየ ኣቕሪበዮ ዘለኹ። መወዳእታ ክሪኣ ከለኹ ብጣዕሚ ኣሐጒሳትኒ። ዝያዳ ከዓ እቲ ደስ ዝብለካ ከዓ ናብ ህዝቢ በፂሑ ህዝቢ እውን እቲ ፅቡቕ ነገር ክነግረካ ከሎ ክዓግበሉ ከሎ ከዓኒ ዝያዳ ነቲ ዕግበትካ ከዓ መሊሹ ከዓ ይውስኸሉ ማለት እዩ። እወ፣ ከም መፅሓፍ ኣዝያ ተነባቢት እያ። ፅብቕቲ እያ። ከመይ ተመቓርሕዮ ግዜኺ? ንኣብነት ስራሕ ኣሎ፣ ስድራ፣ ሓላፍነት ስድራ ኣሎ፣ ካልእ ማሕበራዊ ጉዳያት እውን ኣሎ። ሕጂስ ከመይ ትመቓርሕዮ መፅሓፍ ንክትደርሲ? ሕጂ ማለት ኣነ ዝጥቀመሉ ነገር ወይ ኣነ ዝኣምነሉ ነገር ናይ ምሕደራ ግዜ እዩ። ኣነ ከም ሰብሲ ዝኾነት ግዜ ንኾንቱ ክትሓልፈኒ ኣይደልያን እየ። ስለዚ ኣነ እንታሽሙ እንድሕር ኮይነስ፣ ሓሲብካዮ ሓደ ነገር ግዜኻ ከዓ ተመሓድሮ ክትክእል ኣለካ። ግዜ እንተደየመሓዲርካዮ፣ ግዜ ዝወስደልካ ብዙሕ ነገር ዝበልዓካ ነገራት ኣሎ። ብፍላይ ማሕበራዊ ኩነታት እንድሕር ርኢኻ፣ ኣብቲ ኣድላይ ነገር ተዘይኮይኑ፣ እንድሕር ደኣ ኣብ ኩሉ ማሕበራዊ ኩነታት ክሳተፍ ኢልካ ብዙሕ ነገራት ድሕዘካ ነገር ኣሎ። ስለዚ፣ ግዜ ክተመሓድሮ ከለኻ ክመሓደሩ ዝኽእሉ ነገራት ከዓኒ ንዕኦም እንዳመሓደርካዮም ክትከይድ ክትክእል ኣለካ ማለት እዩ። ሕጂ ንኣብነት እዛ መፅሓፍ ሕልሚ ሳራ ኣነ ክፅሕፋ ከለኹ ኣብ ግዜ ኮሮና እየ ፅሒፈያ። ሕጂ ኣብ ግዜ ኮሮና፣ ከም ንፈልጦ እስካብ ኩሉ እቲ ንቡር ንጥፈታት ጠጠው ኢሉሉ ዝነበረ ግዜ እዩ። ስለዚ እዚ ሕጂ እኹል ግዜ ዘለዎ ታሽሙ ስለ ዝኾነ ኣነ እውን ሓደ ነገር ክገብር ኣለኒ ብዝብል ዕላማ ነዚኣ ጀሚረ እያ ማለት እዩ። ሽዑ ከዓ ወዲአ እያ። ኣብ ግዜ ኮሮና ጀሚረ ወዲአ እያ። ስለዚ፣ ግዜኻ እንድሕር ኣመሓዲርካዮ፣ ፀገም ዘለዎ ገይረ ኣነ ኣይሪኦን እየ። ልክዕ እዩ፣ ዝስሕበካ ነገር ኣሎ፣ ስድራ ቤት ኣሎ፣ ከምኡውን ቆልዑትካ ምእላይ፣ ዘድሊ ከም ኣደ ማለት እዩ። ከም ኣደስ ፍልይ ዝበለ ነገር ኣለካ፣ ስራሕ ኣሎ፣ ብዙሕ ነገር ኣሎ። ግን እንድሕር ደኣ ብግቡእ ግዜኻ ኣመሓዲርካዮ ግን፣ ኣነ ግዜ የብለይን ዝብሎ ነገራት ኣይህልወንን እዩ ኣነ ከም ሰብ ማለት እየ። ክሪኦ ከለኹስ ግዜ የብለይን ዝብሎ ነገራት የብለይን። እንድሕር ጀሚረዮ ብግቡእ እንዳመሓደርኩ ግዜ ክገብሮ ክእል እየ። እወ፣ ኣብ ገሊኡ እዚ ማሕበራዊ ጉዳያት ክትሪኦ ከለኻ ዝተጋነነ ይኸውን እዩ። ከም ሓቂ ፈቆዶ ንግደት፣ ፈቆዶ ተስካር፣ ፈቆዶ ዋእ፣ እቲ ገሊኡስ ንዕኡ ወንዚፍካስ ካልእ ዕማምካ ከተሳልጥ ክትክእል ኣለካ። እዚ እናተለምደ ክኸይድ ዘለዎ መስለኒ ኣነ ብወገነይ። ኣብ ዕለተ ምምራቕ ኣብታ 3 ሕዳር ካልእ ፍልይ ዝበለ ዝረኣኹልኪ ኣሎ ኣብቲ ኣዳራሽ ኣኮሰአ። ጽሙማን ደቂ ኣንስትዮ ተዓዲመን ነይረን። ኣብኡ ክትሪአን ብጣዕሚ ተመሲጥና ንሕና ኣድኒቕናኪ እውን። ሕጂስ ብኸመይ ሓሲብክዮ ጽሙማን ደቂ ኣንስትዮ ኣብኡ ክሳተፋ ነቲ ዝወሃብ ዝነበረ ርእይቶታት ገምጋም ብዛዕባ እታ መፅሓፍ እቲ መግለፅታት ገለ እታ ብቋንቋ ጽሙማን መምህረን ንሳ ተረድአን ነይራ። ንሳተን እውን እቲ ጽን ኣባህለአን እቲ ምስትውዓለን ይርዳእካ እዩ። እስኪ እልልታ ብኸመይ ሓሲብክያ? ኣነ ርእየ ኣይፈልጥን እየ እንድዒ ዘይበፅሓና ሓበሬታ ገለ ወይ ዘይተዓዘብኮ ተልዩ ኣይዝክርን። እወ፣ ሕጂ፣ ኣነ ብምንታይ ሓሲበዮ? ኩሉ ግዜ ክንሪኦ ከለና ኣብ ዝኾነ ናይ ማሕበራዊ ነገራት፣ ኣብ ምምራቕ መፅሓፍ፣ ምምራቕ ዝኾነ ነዳልዎ ነገራት ሲ ብዙሕ ኣብቶም ጽሙማን፣ ዓይነ ስውራን ካልእ ካልእ እውን ዘለዉ ነገራት ኣይነተኩርን ኢና። ስለዚ ኣነ ሓደ ግዜ ኣብቲ ቤት ትምህርቲ ከይደ ብካልእ ስራሕ እየ ምስ ረኣኽዎን ሲ፣ ብጣዕሚ ደስ ኢለናኒ። እሞ ኣብቲ ዕድመ እቲ ዘለዋ እየን፣ ኣብቲ ኣነ ቁሊሕ ኢለዮ ዘለኹ ዕድመ ናይ ትሕቲ መርዓ ዘለዋ እየን። ስለዚ፣ ምስ ረኣኽዎን እዚአን እውን ክፈልጣ ክኽእል ኣለወን። ሓደ መጀመርያ እቲ፣ ካባና ትሕት ዝበለ ሕብረተሰብ ብዝኾነ ተጎድአ፣ ፊዚካሊ ጉድኣት ዘለዎ ጽሙም ክኸውን ይኽእል፣ ኣካለ ስንኩል ይኸውን። ኣብ ዝኾነ ማሕበራዊ ህይወትና ክንዝክሮ እቲ ዝበለጸ ነገር እዩ። ምኽንያቱ ኣለና ምሳኹም፣ ኣብ ጎንና ኢኹም ክንብል ይግባኣና። ካልኣይ፣ ናይ ኣካል ስንክልና ናይ ኣእምሮ ስንክልና ማለት ኣይኮነን። እዘን ጽሙማን እውን ከበርክትኦ ዝኽእላ ብዙሕ ነገራት ክህሉ ስለ ዝኽእል፣ እሳተን እውን ኣብ ከምዚ ነገር ክኣትዋ ዝግበር ዘሎ ነገራት ክፈልጣ፣ ብዝያዳ ከዓ ደቂ ኣንስትዮ ብምዃነን ከዓ፣ ትሕቲ ዕድመ መርዓ እንታይ ጸገም ኣለዎ እውን ክርድኦን ክፈልጥኦን ኣለወን፣ ብዝብል፣ ክዕድመን ምዲበ ማለት እዩ። ብሓቂ ማለት ዕብይ ዕብይ ዝበላ ደቂ ኣንስትዮ እየን። ስለዚ ንዐን ፎካስ ገይረለን ክፈልጥኦ ዘለዋ ብዝብል ዝያዳ ከዓ ቀፂለ እውን፣ ኣብቲ ላይብረሪ ክትሓዝ ከንብብኣ እውን ነታ መፅሓፍ እውን ዝኾነ መፅሓፍ እውን፣ ሰዲደለን ማለት እዩ። ብጣዕሚ ኣድኒቐኪ እልልታ፣ ብጣዕሚ ፅቡቅ። ከማኺ ይብዝሑ። ኣብታ መፅሓፍ ዘላ ሕልሚ ሳራ፣ እታ ገፀ ባህሪ እንታይ እዩ መልእኽታ እስኪ? ሕጂ እታ መልእኽቲ ናይዛ መጽሓፍ እንታይ እዩ? ኣንቢብናያ ንህሉ፣ ዘንበብናያ። እታ ገጸ ባህሪኣ ሕጂ እንታይ፣ ኣደ ትሕቲ ዕድመ መርዓ ተመርዕያ፣ ብሰንኪ ጥንሲ ኣብ ግዜ ሕርሲ ኸኣ ኣብ ገዛ ክትሓርስ ፈቲና። ዘና ኣብ ገዛ ከኣኒ ጸገም ኣጋጢምዋ፣ ዳሕራ መወዳእታ ንሆስፒታል ምስ ወሰድዋ ማህጸና ተቐዲዱ ጸኒሑ። እታ ቆልዓ ግን ኣጋጣሚ ብህይወት ጸኒሓ፣ ቀልጢፋ ተወሊዳ ማለት እዩ። እታ ቆልዓ ምስ ተወለደት እውን ኣብ ናይ መጽንሒ ህጻናት እውን ንነዊሕ ጸኒሓ፣ ጸገማት ስለ ዝነበረ ማለት እዩ። ብድሕሪኡ ግን ሓውያ ካብቲ መጽንሒ ህጻናት ዕድለኛ ኮይና ወጽያ ማለት እዩ። ንሳ ሳራ ማለት እዩ። ሳራ እወ። ኣዲኣስ ብኸምኡ እያ ሰጊራቶ። በቃ፣ መጽሓፍ ኣላ። ኣዲኣ ኣዝያ ኣብ ንኡስ ዕድሚኣ ተመርዕያ፣ ካብ ትምህርቲ ድሮፕ ኣውት ገይራ፣ ነዚኣ ቆልዓ ከኣኒ ኣብ መወዳእታ ከኣ ከምዚ ኮይና ቢላ ማለት እዩ። እታ ሳራ ዝበልኩዋ ከኣኒ ሓንቲ ነቶም ስድራ ቤት ሓንቲ ውላዶም ብምዃና፣ እሞ ሳራ ትርጉሙ ከኣ ከም ኣደ ብዙሓት ማለት እዩ። ስለዚ ሳራ ኢለ ከኣ ሽም ሂበያ ማለት እዩ። ናቱ እቶም ስድራ ቤት እውን ተመሪዓ ወሊዳ ክርእይዋ፣ ብዙሓት ክትወልድ እዩ እቲ ትምኒቶም። ብኡ ምኽንያት እዮም ከኣ ናብቲ ትሕቲ ዕድመ መርዓ እውን ዝደፋፍእዋ። እዚ ኣብ መወዳእታ እውን ተመርዕያ ንሳ ኣዝያ በላሕ ትምህርቲ ዝነበረት እያ። ካብቲ ትምህርቲ እውን ብዩኒት ትወፅእ ዝነበረ ተወዳዳሪት ተምሃሪት እያ ነይራ። ሕልሚ ከኣ ኣዝዩ ብሩህ ዝኾነ ሕልሚ ነይርዋ። ናይ ሕክምና በዓልቲ ሞያ ንክትከውን ገለ ገለ ዝብል ነይርዋ። ኣብ መንጎ ግን በቲ ልምዲ ዝነበረ ካልእ ካልእ ተደሪኾም ግን እቶም ስድራ ቤት ክትምርዖ ኣለዋ ኢሎም ብሓይሊ ኣመሪዖማ ማለት እዩ፣ ከይፈተወቶ። እወ፣ ትሕቲ ዕድመ ከላ እሞ ከኣ እዚ ነዊሕ ናይ ሕልሚ ነገራ ከይፈጸመት ማለት እዩ ኣመሪዖማ። ድሕሪ መርዓኣ ከኣ ጠኒሳ። ምስ ጠነሰት ከኣኒ ልክዕ ከምቲ እሳ ዝገበረቶ መሓዙታ እውን ኣብ ገዛ ክትሓርስ ኣለዋ ኢለን ስለ ዝደፋፍኣኣ ነታ ኣደ፣ እታ ኣደ እውን ትምህርቲ ዘይምህላው ሕጂ እቲ ዓቢ ጸገም እሱ እዩ ማለት እዩ። ኣብ ነብሳ ዝወረዳ መሊሻ ደጊማቶ። ሕራይ ኢላ ከኣ ፈቲነን፣ ሳራ ከኣ መወዳእታ ግዜ ሕርሳ ነዊሑ፣ ኣብ መወዳእታ ከኣ ምዉት ቆልዓ ወሊዳ። ምዉት ቆልዓ ምስ ወለደት፣ መቸም ከም ደሓን ጽባሕ ንግሆ ትወልድዎ ብዝብል ከኣኒ ሸፋፊኖሞ። ሳራ ግን ድሕሪ ክልተ ሰሙን ከኣኒ ሽንትን ቅልቀልን ምቁጽጻር ስኢና ማለት እዩ። ናብ ፊስቱላ ገጻ ሄዳ ማለት እዩ። እዚ ኣብ መወዳእታ ከኣኒ ናብ ሓዳራ ንኸይትምለስ ብዙሕ ዕንክሊል ትብል ነይራ። ምኽንያቱ ሽንትን ቀልቀልን ክትቆጻጸር ዘይትኽእል ከመይ እያ ክትገብር፣ ምስ ሰብኣይ ክትነብር ኣይትኽእልን ዝብል ብዙሕ ተጠጢ ነይራ ማለት እዩ። ኣብ መወዳእታ ግን ብዝኾነ መሊሶማ፣ ምስ ሰብኣያ እውን ምርድዳእ ትስእን። ኣብ ፍትሕ ከኣ ኣምሪሑ ማለት እዩ። ኣብ ፍትሕ ምስ ኣምርሐት ናብ ስድራኣ ተመሊሳ። ናብ ስድራኣ ምስ ተመልሰት ከኣኒ ስድራኣ እውን ብጣዕሚ ክስታይ ክገብርዋ፣ ክግልልዋ ጀሚሮም። ምግላል እኳ ደይኮነሲ፣ ነታ ኣደ መሓዛኣ እያ ዋልኪ ኣብ ሓደ ቦታ ከምዚ ግበሪ፣ ሕጂ እስኺ ሓንቲ ቆልዓ ኣላትኪ፣ በዓል ቤትኪ ሓንቲ ቆልዓ ሒዙ እኮ ምሳኺ ዝነብር ዘሎስ፣ ሕጂ እውን ከይፈትሓኪ ገለ ኢላ ምስ ኣፈራርሓታ ከኣ ኣብ ሓደ በይና ገዛ ይገብርዋ ማለት እዩ። እወ፣ ነጺሎማ፣ ተነጺላ፣ ካብ ሓዳራ ተፋቲሓ፣ ካብ ስድራኣ እውን ተነጺላ። ዘን ኣብዚ ከኣ ስነ ኣእምራዊ ጭንቀትን ምዕባለን እንዳምጸአት ከይዳ ማለት እዩ። ኣብ መወዳእታ እውን ነብሰ ቅትለት ክትፍጽም ከኣኒ ገለገለ ፈቲና ነይራ። ዝኾነ ግን ዕድለኛ ኮይና ከኣኒ ሓደ ኣቦ ረኺቦም ከኣ መሊሶማ። ዳሕራይ ግን መሓዛኣ ዝነበረት፣ ምስኣ ተወዳዳሪት ተማሃሪት ዝነበረት፣ ኣብቲ ግዜ እቲ ናይ ሕክምና ኮሌጅ ተማሃሪት ክትሪኣ ምስ መጸት፣ እዚ ጸገም ዘለዎ ነገር ከም ዘይኮነ ፊስቱላ ክሕከም ከም ዝኽእል፣ ተሓኪማ ከኣ ኖርማል ሰብ ክትኮን ከም ትኽእል ነቶም ስድራ ምስ ነገረቶም ናብ ሕክምና ወሲዶማ። ኣብ መወዳእታ ከኣ ተሓኪማ፣ ሕልማ ጨቢጣ ማለት እዩ። ሕልማ ጨቢጣ ከኣ ሕጂ እታ ገጸ ባህሪ እንታይ እያ? እቲ ብጫ ሕብሪ ዘሎ እቲ ዝነበረ ሕልማ ክጽልምት ከሎ እዩ። ዳሕራይ ግን ኣብ መወዳእታ እቲ ብጫ ሕብሪ ኩሉ ግዜ ናይ ተስፋ ናይ ሕልሚ ጭባጥ ስለዝኾነ ኣብ መወዳእታ ከኣ ሕልማ ጨቢጣቶ እታ ድምቕቲ ኮይና እታ ብጫ ሕብሪ። ወላ ኣብቲ ካቨር ክትሪኣ፣ ኣብቲ ገበር ክትሪኣ ማለት ገለ ምድንጋጽ ትፈጥር ስእሊ እያ። ሕጂ ድልውቲ ኣይኮነትን፣ ከም መርዓት እውን ጨርጨር ኢላ እያ ደላ። ምኽንያቱ ድልውነት ንመርዓ የብላን፣ ንእሽተይ እያ። እወ፣ እዛ መልእኽታ ኣዝያ ዓቢ እዩ። እዛ መጽሓፍ ንባዕላ ተነባቢት እውን፣ ሕጂ ገጸ ባህሪ ሒዛ፣ ከም ክስታይ እናወሰደትካ ትኸይድ። እዛ መጽሓፍ እዚኣ ብመልክዕ ፊልም ከተቕርብያ ትሓስቢ ዶ? ምኽንያቱ ኣብ ናይ ፊልም ጽሑፍ ማለት ስክሪፕት ከተቕርባ ኣነ ብዙሕ ጸገም ዘለዋ ኣይመስለንን። ንባዕላ ጽቡቕ ኣቀራርባ ስለ ዘለዋ እታ መጽሓፍ። ኣለዉ ኸኣ ንፉዓት ደረስቲ። ህዝብና እንድሕር ርኢኽዮ ፊልም ክፈቱ ከፍቅር መዓት እዩ። ብጣዕሚ እዩ ዝግደስ። ማራኺት ፊልም ክትህሉ ከላ፣ ማለት መሳጢት ፊልም ክትህሉ ከላ፣ ኣብ ጎደና ሰብ ኣይትርእን ኢኻ። ኩሉ ሰብ እዩ ዝከታተላ፣ ብዛዕባኣ እውን ደጊሙ ከዕልል ትሰምዕ። ሕጂ እዚ ከምዚ ዓይነት መልእኽቲ፣ ብፍላይ ፊስቱላ ዘጋጠመን ደቂ ኣንስትዮ፣ ኣብዚ ሕብረተሰብና ብብዝሒ ወላ ኣይኹን፣ ኣብ ሕክምና ኸይድካ ክትሓርስ ተለሚዱ እዩ። ዓቢ ለውጢ ኣሎ ክትብል ትኽእል፣ ግን እዚ ጸገማት እዚ የለን ኣይንብልን ኢና። ክትሪኦ ከለኻ ይትረፍ በዓል ቤታ፣ ኣሕዋታ፣ ወላ ወለዳ ክጽየንዋ፣ ንሳ እውን ነብሰ ተኣማንነት ተጥፍእ፣ ፍልይ ኣብ ዝበለ ወይ ገለ ስብሳብ ግብር ኣቢሎም ኮፍ ኣብልዋ፣ ቀልቀልን ሽንትን ክትቆጻጸር ዘይትኽእል፣ ምዕባሊኣ ተዓጊቱ እዩ ዝተርፍ። ነብሰ ቅትለት እውን ፈቲና ኣላ ኣብዚ። እዚ ብፊልም ከተቕርቦ ከለኻ፣ ሓደ ስነ ጥበብ እቲ ዝቐልጠፈ፣ ዝሰለጠ፣ ዝዓበየ መሳርሒ ፕሮፓጋንዳ እዩ። ሕጂ ግዜ ብዘይወስድ ብስሉጥ መገዲ ንቕሓት ክፈጥር ምኸኣለ። ሕጂ ብፊልም ከተቕርብያስ ትሓስቢ ዶ? ኣነ ኣንቢበ ምስ ወዳእኳ እዚኣ እያ ተራእያትኒ። ሕጂ እስከ እልልታ ርእይቶ ክሰምዕ። ጽቡቕ ኣለኺ። ሕጂ እቲ ካልኣይ ስርሐይ ዘሎ፣ ቀዲምክኒ እምበር ኣብኡ እየ ድሓስብ ዘለኹ። ምኽንያቱ ከምዚ ዝበልክዮ፣ ሎሚ እውን ኣብቲ ሕብረተሰብ እዚ ግበር ኣይትግበር ካብ ምባል ብስነ ጽሑፍ፣ ብዛንታ መሳሊ፣ ብፊልም ከኣ ዝያዳ ዝለዓለ ከኣ ፊልም ብጣዕሚ እዩ ዘፍቅር ሰብ ከም ዝበልክዮ። ስለዚ ብኸምዚ ዓይነት ከተቕርበሉ ከለኻ ዋእ ከምዚ ኣሎ ድዩ ኢሉ ቀልጢፉ ናይ ምርዳእ ተኽእሎ ክሰርጾ እውን ይኽእል እዩ። ስለዚ እዚኣ ብፊልም ከቕርባ ይፍትን እየ። ኣዝያ ከኣ ማራኺት ከም ትኸውን ከኣ ይፈልጥ። ብዝያዳ ኣብ መንእሰያት ክትጸልው ዋላ። ሕጂ እቲ ቀያሪ ወለዶ ዘሎ ናህና መንእሰይ ስለ ዝኾነ፣ ብዝያዳ መንእሰይ ክርዳእ ክኽእል ኣለዎ። መንእሰይ እንድሕር ተረዲኡ፣ ነታ ስድራ ቤት እውን ክምህራ፣ ንሱ እውን ኖ ኣብ ምባል፣ ረዚስት ኣብ ምግባር ክሳተፍ ስለ ዝኽእል፣ ልክዕ ኣለኺ። እዚኣ ናብ ፊልም ንምቕያር እውን መደብ ኣለኒ። እወ፣ መን ደርሳ ንርኢ እሞ፣ ሽዑ እውን ኣነ ሓንቲ ርእይቶ ክህቦም ደለኹ፣ ንራኸብ ንኸውን። ካልእ እንታይ ኣሎ ዝተረፈ ክተመሓላልፍዮ ትደሊ መልእኽቲ? እልልታ፣ ከም በዓልቲ ሞያ፣ ከም እዛ መጽሓፍ ብዕምቆት ተገዲስኪ ዝጸሓፍክያ እንታይ ኣሎ? ኣዎ፣ ሕጂ እቲ ዕላማ ጽሑፍካ እንድዩ ኣብ መወዳእታ መደምደሚ ዝኾነካ። እቲ ዕላማ ጽሑፍ ከም ድበልናዮ ሓደ ምብራኽ ኣፍልጦ ናይቲ ሕብረተሰብ እዩ ማለት እዩ። ሕብረተሰብ ኣብ ትሕቲ ዕድመ መርዓ ወይ ኣብ ትሕቲ ዕድመ ጥንሲ ክመጽእ ዝኽእል ጸገማት ዝያዳ እቲ ፍልጠት ክብርኽ፣ ብዝተፈላለየ ምኽንያታት ጌርካ ክግበር ዝኽእል መርዓ ነታ ጓል ኣንስተይቲ ኣዝዩ ሃሳዪ ምዃኑ፣ እሞ ጓል ኣንስተይቲ ከኣ ኣብዚ እዋን እዚ ኣዝያ ተወዳዳሪት ኮይናትሉ ኣብ ዘላ መድረኽ፣ ካብቲ ዝመጸቶ ኩነታት እውን ክንሪኦ ከለና፣ ጓል ኣንስተይቲ ኣብ ደረጃ እዚ ኣብ ከመይ ኣላ ርዱእ እዩ ማለት እዩ። ስለዚ ነዚ ከኣ ስድራ ቤታት ክርድኦ ኣለዎ። ዝያዳ ከኣ መንእሰያት ከኣ፣ መንእሰይ ሓይሊ ስለ ዝኾነ፣ መንእሰይ ናይ ምቕያር እውን ታሽሙ ስለ ዘለዎ፣ ዝያዳ መንእሰይ ፈሊጡ፣ ንቕሓቱ ኣበሪኹ ንትሕቲ ዕድመ መርዓ ኣብያ ክገብር፣ ክቃወም፣ ከረድእ ክኽእል ዝብል መልእኽቲ ኣለኒ። ልዕሊ ኩሉ ግን ዝኾነ ሰብ ዝኾነ ሞያ፣ ዝኾነ ክእለት ክህልዎ ይኽእል እዩ። ገሊኡ ስነ ጽሑፍ፣ ገሊኡ ገለ። ነዚ በብዘለናዮ ማለት ንሕብረተሰብና ጠቃሚ እዩ፣ መሃሪ እዩ፣ ክቕይር ዝኽእል እዩ ነገራት እንብሎ ነገራት ኩሉ ግዜ ክንሰርሓሉ እየ ድላቦ። እሞ የቐንየለይ እልልታ፣ ብጣዕሚ እመስግነኪ ስለቲ ዝሃብክና ዕድል። ኣብ ካልእ ድርሰት ከዓ ንራኸብ ንኸውን። ነዚ ኣኽቢርኪ ዝዓደምክኒ ኣዝየ ደመስግነኪ። የቐንየለይ። ብገረር ናይዛ መጽሓፍ ንምጅማር፣ ኣብቲ ቀዳማይ ሽፋን ሕልሚ ሳራ ዝብል ኣርእስቲ መጽሓፍ ብወግዒ ዘይተመሸጠትን ሓውሲ ዘይቅስንትን እትመስል ወይዘሪት ስእሊ ይረአ። ደራሲት ነቲ ርእስቲ ብኸመይ መሪጻቶ እኳ ኣፍልጦ እንተዘይብለይ፣ ሳራ ዝብል ስም ኣብ ቀርኒ ኣፍሪቃ እትርከብ ሃገረ ኬንያ፣ ነዚ ስም ኣብታ ሃገር ኣብ ዘሎ ሃይማኖት ክርስትናን ምስልምናን ዝውቱር ብምዃኑ፣ ከም ወካሊ ስም ገይሮም ብምውሳድ፣ ንማሕበራዊ ፍትሕን ጾታዊ ማዕርነትን ደቂ ኣንስትዮ ኣብ ዘሰላስልዎ ጽዑቕ ጎስጓስ ይጥቀሙሉ ኣለዉ። ኣብታ መጽሓፍ ተገሊጹ ከም ዘሎን ኩላትና ከም እንፈልጦን፣ ሲስተር እልልታ ምስ ኣደታት ህጻናትን ነዊሕ ዓመታት፣ 20 ዓመታት ዝሰርሓትሉ ዓውዲ መዋልድን፣ ኣብ እዋን ጥንሲ፣ ሕርሲ፣ ድሕሪ ሕርስን ብሰንኪ መድመይቲ፣ ዕጉት ሕርሲ፣ ረኽሲ፣ ልዑል ጸቕጢ ደም፣ ከምኡውን ዘይውሑስ ምንጻል ጥንሲ ዝመሰለ ጸገማት ኣብ ኣደታትን ዕሸላትን ነጽላታትን ዝስዕብ ሞት፣ ስንክልናን ካልእ ማህሰይትን ንኸየጋጥም ምክልኻልን ብኣግኡ ምፍዋስን እዩ። ስለዚ ሲስተር እልልታ እንተስ ብምሉእ ኣፍልጦ፣ እንተስ ንግዜ ኣብ ኣድማዕነት ንምጥቃም ጥራይ ዓሊማ ንዝወሰደቶ ብሱልን ኣድማዕን ሜላ፣ ምናልባት እውን እቲ ቅቡል ጸቕጥን ሻቕሎትን ምስ ብዙሕ ኣብቲ እዋን ዝነበረ ዘይልሙድን ዘይንቡርን ኩነት ልዕሊ ዝግባእ ከይዱ ክፈጥሮ ካብ ዝኽእል ዝነበረ ከቢድ ማህሰይቲ ነፍሳን ስድራ ቤታን ዘድሓነ ምርጫ ወሲዳ ክትከውን ስለ ትኽእል፣ ብልዕሊ እቲ ክትሓስቦ ትኽእል ኣዝየ ዮሃና ብላ ጥራይ ዘይኮነ፣ ኩላትና ተሲእና ብሓባር ዮሃና ክንብላ ብኽብሪ ሓ ኣብ ዋሕዚ ሓሳባት ኣእትዩ፣ ኣብ ከርሲ'ቲ ዛንታ ፍሉይ ፍጻሜታት ከም ዘሎ ኣንኪሱ፣ ናብታ ሳራ ዝዓበየትላ ዓዲ የስግረካ። ኣጀማምራ ናይቲ ዛንታ ናብ ሓደ ጥሙር ኖቨል እምበር ናይ ጥዕና ጠቀስ መጽሓፍ ኣይመስልን። ዋሕዚ ዛንታ፣ ጥምረት ሓሳባት፣ ኣመራርጻ ቃላት፣ ኣተሃናንጻ ጠባያት፣ ምትእስሳር ፍጻሜታት፣ ከምቲ ጥዑም ሽትኡ ዝዕድመካ መግቢ፣ እቲ ዛንታ ከተንብቦ ምስ ሸፋሽፍትኻ ትቀዳደም። ናይ ክቡር በዓል ቤታ ደገፍ እዩ። ስለዚ እሱ እንተዘይድግፋ፣ ብድሕሪት ኣጆኺ እንተዘይብላ ነይሩ፣ ስጉሙ እውን ኣይምኸደትን እያ። ስለዚ ኩሉ ግዜ በዓል ቤትካ ኣብ ጎንኻ ኮይኑ እንተ ደኣ ኣጆኺ ኢልካ፣ ካልእ እውን ስለ ትሰርሕ፣ እቲ ዝዓበየ ዮሃና ናይ ብሓቂ ጣቕዒት ዘድልዮ ንዶክተር እዩ። ስለዚ ንዶክተር ሰላም ኣብ ርሑቕን ኣብ ቀረባን ኴንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ከመይ ቀኒኹም? ሎሚ እንሪኦ ኣሰራርሓ ምግቢ ኸዓ ሓምሊ፣ ቆስጣን ስፒናችን ምስ እንቃቑሖ ጌርካ ዝቕረብ ክንሰርሕ ኢና። እዚ ንምስራሕ እኒሄለ ኣብ ቅድሜና ተቐሪቡ ኣሎ ኣስቤዛ። ሓራይ፣ ስፒናች በሲሉ ተመቲሩ ኣሎ። ሕጂ በሲሉ ክንብል ከለና ተንፈኽፊኹ፣ በቃ እልኽ ኢሉስ ውፅእ ዝበለ ማለት እዩ። ቀጠሊኡ ዘይጠፍአ ብቐጠሊኡ ከሎ ማለት እዩ። ኩሉ ግዜ ክንሰርሖ ከለና ስፒናች ብቐጠሊኡ ኢና ንሰርሖ። ዋላ መቲርና ክንሰርሕ ከለና በቃ እትው ኣቢልና ኣውፅእ ተደኣ ኣቢልናያ በሲላ ኣላ ማለት እዩ። ስፒናች በቃ ብቐጠሊኡ ክኸውን ከሎ ፅቡቕ ዘሰይም። ቁስጣ እውን ከምኡ፣ ቁስጣ እውን ከምኡ በቃ ኣብ ፍልሕ ዝበለ ማይ እትው ኣቢልናስ ኣውፅእ ኢና ኣቢልናዮ ማለት እዩ። ኩሉ ብቐጠሊኡ እዩ ዘሎ ማለት እዩ፣ ብህይወቱ እዩ ዘሎ ማለት እዩ። ስለዚ ከምኡ ጌርና መቲርናዮ። ሕጂ ክልቲኡ ክንሕውሶ ኢና ብሓደ ማለት እዩ። እዚ ስፒናች እዩ። በቃ ቁሩብ ኣብ ተኣሽሙ እትው ኢሉስ ውፅእ ኢሉ ማለት እዩ። ሽዑ መቲርናዮ። ቁስጣ እውን ዘሰይም ከምኡ ክልቲኡ ብቐጠሊኡ እዩ ዘሎ ማለት እዩ። ምስ ህይወቱ እዩ ዘሎ። ሓራይ ኣብኡ ፐርሰሜሎ ከእትው እየ። ክልተ ማንካ ጣውላ ፐርሰሜሎ ይገብር ኣለኹ። ሽጉርቲ ጻዕዳ ንስፒናች ኣዝዩ ኣገዳሲ ዓይነት ቀመም እዩ ማለት እዩ። ስለዚ ክልተ ማንካ ክጥቀም እየ። ጨውን በርበረ ጸሊምን ከዓ ክገብረሉ እየ። ጨው ብፍላይ ቆስጣ ናቱ ዝኾነ ጨው ኣለዎ። ስለዚ ኣዝና ኢና ጨው ክንጥቀም ከለና ንጥንቀቐሉ ማለት እዩ። ቁስጣ ናቱ ዝኾነ ጨው ኣለዎ። ስለዚ ኣብ ቁስጣ ድዩ ኩሉ ኣሕምልቲ ክንሰርሕ ከለና ናይ ጨው ነገርና ኣዝና ጥንቁቓት ክንከውን እያ ኣለና። ሓደ ማንካ ሻሂ ከዓ በርበረ ጸሊም ይገብር ኣለኹ። በርበረ ጸሊም፣ ጨው፣ ሽጉርቲ ጻዕዳ፣ ፐርሰሜሎ ኣእትየ ኣለኹ። ሓራይ እዚኣ ከምዚኣ ገይረ ሓዋዊሰያ ኣለኹ። ሕጂ ኣብ ድስቲ ኣብ ድስቲ ሓደ ማንካ ጣውላ ጠስሚ ከምክኸ። ናብኡ ክኣቱ ስለ ዝኾነ ሓደ ማንካ ጣውላ ኸዓ ሓርጭ። ኣይነሕርሮን ኢና። ቁሩብ ግን ኣሽሙ ክኸውን ክብለልና እዩ። ቁሩብ ሕምስ ክብለልና እዩ። ቁሩብ ቅልው ምስ በለልና ነቲ ዝሓዋወስናዮ ኣሕምልቲ ኣብኡ ከነእትዎ ኢና። በርሰሜሎ፣ ሽጉርቲ ጻዕዳ፣ ጨው፣ በርበረ ጸሊም ኣእቲና ኣቃሚምና ቀሪብናዮ ዘለና ኣሕምልቲ። ሕጂ ኣብዚ እውን ብዙሕ ሓዊ ማለት ኣጸቢቕና ኣይኮንናን ነጽንሖ። ምኽንያቱ ሓምሊ ከነሙቶ የብልናን ብሓዊ። ሓራይ ሓንሳብ ሸሎቕ ከነብሎ ኢና። ሓራይ ሓምልና ክሕዮ የብሉን። ቁሩብ ስምምዕ መሰበለልናስ ከነውርዶ እዩ ዘለና። ኣብ መወዳእታ ሓንቲ ኩባያ ጸባ ኣእቲና፣ ጸባና ከዓ ዝፈልሐ። ሓምልና ወዲኣ ኣላ። ምኽንያቱ ከምቲ ኣቐዲመ ከብሎ ዝጸናሕኩ። ሕራይ ሕጂ እውን ብቐጠልዩ ኢና ኣውሪድናዮ ዘለና። ስፒናችን ቆስጣን ሞኽ ክሳዕ ዝብል ክበስል የብሉን። ኩሉ ኣሕምልቲ ክሳዕ ኣጸቢቑ ሕብሩ ዝልውጥ ክበስል የብሉን። ሕጂ ኣብ ክልቲኡ ክነሱ ግን ሕብሩ ኣይለወጠን፣ ብቐጠልዩ እዩ ዘሎ። ስለዚ ከምዚኣ ኢና ክንገብር ዘለና ማለት እዩ። መጀመርታ ነቲ ኣሕምልቲ ኣንፈኽፊኽናዮ። ኣንፈኽፊኽናዮ ክበሃል ከሎ ስኽትት ኣቢልና ሳውርድ ኣቢልናዮ ማለት እዩ። ድሓር ጽቡቅ ጌርና መቲርናዮ። መጀመርታ ሓጺብናዮ። እታ ምሕጻብ ከዓ ክንዝክራ ምእንታን ኣሕምልቲ ከም በዓል ቆስጣ፣ ሰላጣ፣ ኩሉ ብሓጺሩ ዝቐጠለ ኣሕምልቲ ከይተመትረ ከሎ ኢና ንሓጽቦ ዘለና። ምኽንያቱ ዝተፈላለየ ገፈል፣ ካልእ ቆጽሊ፣ ካልእ ገለ ክህልዎ ስለ ዝኽእል ከሎ ጌና ፍልይልይ ኣቢልና ሓጺብና ድሓር ከምቲ ዝበልክዎ ንክስታይ ቁሩብ ሽሉቕ ኣቢልና ኣውርድ ነብሎ ማለት እዩ። ሽዑ መቲርናዮ፣ መቲርና ከዓ ሕጂ እቲ ሓምሊ፣ እቲ ቆስጣን ስፒናችን በበይኑ ጌርና መቲርናዮ ማለት እዩ። ጸኒሕና ድሓር ንኹሉ ኣብ ሓደ ዕሙቕ ዝበለ ሸሓነ ጌርና ጨውን በርበረ ጸሊምን ሽጉርቲ ጻዕዳን ፐርሰሜሎን ኣእቲናሉ። ድሕሪኡ ሰኽቲትናዮ ማለት እዩ። መጀመርታ ሓንቲ ማንካ ጣውላ ጠስሚ፣ ሓንቲ ማንካ ጣውላ ከዓ ሓርጭ ጌርና ኣምኪኽና ንዕኡ ኣጸቢቕና ክስታይ ግብር መሰበልና ድሓር ኣብኡ እቲና ሰኽቲትናዮ። ስኽትት ኣቢልና ከዓ ቀልጢፍና ኢና ኣውሪድናዮ። ድሓር ነቲ ሓምሊ ነቲ ሕርጭና ምኽኽ ምስ በለ፣ ጠስምና ምኽኽ ምስ በለ ሕርጭና እቱ እሱ ምኽኽ ምስ በለልና ከዓ እቲ ሓዋዊስናዮ ዝጸናሕና ቁስጣን ስፒናችን ኣቲናዮ። ድሕሪኡ ቁሩብ ቁሩብ ብስል ምስ በለልና ሓደ ኩባያ ጸባ ኣእቲና ኣሕቢርና ሓንሳብ ኣጽኒሕና ሓንቲ ደቂቃ ኣጽኒሕና ኣውሪድናዮ ማለት እዩ። ድሓር ከምዚኣ ጌርና ኣብ ጽቡቕ መቐረቢ ቀሪብና። ሓራይ ከምዚኣ ጌርና ንምግቢ ነዳልዋ። ዝበለጸ ቪታሚናትን ማዕድናትን ኣሎ። እንደገና ጽቡቕ መኣዛ ንሕማማት ክከላኸል ዝኽእል መኣዛታት እውን ኣለዎ። ኣብ ስፒናች ከዓ ኣትክልታዊ ፕሮቲን ኣሎ። ስፒናች ኩሉ ግዜ ዝጎድእ ፕሮቲን ማለት እዩ። ኣትክልታዊ ፕሮቲን ኣለዎ። ኣብቲ እንቃቕሖ ድማ ከምቲ ኩሉ መዓልቲ እንገልጾ ፕሮቲን ኣብቲ ጻዕዳ ሙሉእ ፕሮቲን ኣሎ፣ ኣብቲ ብጫ ድማ ኩሉ መኣዛታት ኣሎ ዋላ እንተበልናስ ኣይንጋገን ኣለና ማለት እዩ። ምክንያቱ ብብዙሕ መኣዛታት እንቃቕሖ ሃብታም ስለ ዝኾነ ማለት እዩ። ስለዚ ናይ ሎም መዓልቲ ኣሰራርሓ ምግቢ ስፒናችን ቆስጣን ምስ እንቃቕሖ ዝቕረብ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰሰናዩ።